بخبر سلامتا نقدم زي خبركم زي خبركن سمعتنا كم يكنيهم بمينستر فتحي إن تدلوا وترو سوني نكون عربقة نزفنا مدبكم مدب حق نسين عبيتن إنه يفلم نلوم أرز مدب بحدش أرست حقنا مسيناكم زلنا أما سرارتا وعلات بزبل نمك تتالكم بأخبرتنا عدمنا نعملو تحستة مدب نسقاقركم مسرارتا وعلات حبرتسب معبالتات نخمزقب حقستي كابزقون رقوحيتات حدا اتي بوتنز تسألين تخطات شتو نخوكا نايحق دقف كم زركب مقباريم بتوعالت وغناز تأتو مبسعاتاتن سمعاتن كم زخبر مقباركا نتي بتوعالت وغنات كبتس أحستدلين بب وغنوم زتسألو تناتنا معواز زتساوتو قده عبيوم حق وعل أب معالتاو هيوتنا النزوترون انتقاملون نقللتن سفيح تحستن نزلو كمون زي تحلالخ مسرح زختل عبيت نقداوي وعلاتن كالئن زي قزئن زم حدرنيوم زي تبصح وعلات أما فتسان وحسن الزهب أقدا سخفالنا حق دمايو سلازي حق وعل أما عبال حد حبرتسب أقداسي مسارحيو ترجم وعلات كلتا وي كاب كلتا زبوس حسابات أمونغوم قديتا زفترلو زغيرلو وي كم زبكع زقبرلو سممعيوم إذا مالت دما توعلتو وغنات حقاو قديتان مسلن ممسرات ممحياش مسرازن حاسيبهم بولنتوهم زعاتو بحقز أنعن سممعيوم بحزر زبالة نقل أمونغو توعلتي استمسرته حقاو زمدنا ويركب زملكت بفتاو توعلت زؤتو كأيادن حقاو سعبين زلون مسل قديتان زفتر سممعيوم قال زوترات ويلو مداز زخنو أبنتات وعل نمتكاس نايقول بس سراح بخفليت نمسراح مسمماع أما عالتاو هيوات ريتن نبرتن مجزاءن مشاتن جزان مسراح وي متعراي زؤتو سممع ناي نقدو وعلات ناي قعزو تكيت مجزاء وعل مدحن مفتصام وزته متكاسي كال أمونغو توعالتو وغنات بحق استمسرته وعل كابتم توعالتي بحد وغن كنت حسن كله أبقد محقي يسأن حقاو قديتا يسكمن قومو مخان دما أوش تسممع استحقفة مسألة تحيسلو زبل وغن أب كل سلطانو زفقدو البيت فردي أنصار زبدل وغن كس خمسرت مسألة اللوهم أو علم مسرته ومتكلات حقي كساب زي تسعرره ناس النتو عالتو غنات زستحلوهم إذو مالت توعالتو علم مسرته ومتكلات حقن بوليس منقستن كساب زي تسعرره بزدليو أقباب نخف السموه ملوء ناس نتحلوهم مالتيوم وعل أمونغو بحرياوين سبات أمونغو حد بحرياو سبن بحق مسل سبن استوهبو أكالن كمون أمونغو بحق مسل سبن استوهبوم أكالات كفصم يكال بعين حقي سبز بهل بحرياو سبن نزلو ويدما بحقي كم سب سحسب حقاو سبن نزلو محبر ويتكال كخون يغل نابنت أتو بينام مسوي زورو فاتنا نايقزاو علمشتا انت جيروم أمونغو بحرياو سبن نزلوم سبات استقبرو علي خون حنتي أم نقد اتنطف كوبانيا نتوع المشيطة غزا مسأتو بينام انت فصيماتو دما أكال وعل فصيمو يبحال بتمساسال دما حنتنا عدنا كوبانيا نزع عدناتو معدنات نوصا هاجر نملاخ مسحاد خالق أموغو عزيا بحر زنطف تكال انت توعيلا أمونغو خلت بحقي كم سبز حسابا تكالات وعل تفصيمو نبل أم مسرحن مفصا من حق وعل فولي رديتن تنقاقن يحاتت مغنياتو كله عل سمم عقوا انتخانه كلهم سمعات جن وعلات أيكونن بتوسخي عبر زلهم سمعات أبكد محجي زي صنعلو خناتات كفتر كم زغل مردا أقداسيوم علامة وعل كبهال كله بمجدتي أمونغو توعالت استفتر حقاو زمدنا اتخبت صحوي كركب استدلي علامة مالتيوم علامة وعل مالت توعالتي أمونغو مستفتسم وعل نخفتصمو زسكمم حقاو قديتا ايو حادة هياو زخونه وعل نخمسرت هلاوة نتصور وعلاوي قديتا أقداس مخانم قنزاب يدليم
ንኣብነት ኣብ ውዕል መሸጣ በቕሊ ሓደ ህያው ዝኾነ ውዕል ንኽምስረት ህላወ ንጹር ውዕላዊ ግዴታ ኣገዳሲ ምዃኑ ምግንዛብ የድሊ እዩ ንኣብነት ኣብ ውዕል መሸጣ በቕሊ ሸያጢ ነታ በቕሊ ንዓዳጊ ብምርካብ ዓዳጊ ድማ በቕሊ ተረኪቡ ነቲ ዝተሰማምዓሉ ዋጋ በቕሊ ንሸያጢ ብምኽፋል በብወገኖም ውዕል ዝፈጠሮ ሕጋዊ ግዴታ ብግቡእ ምስ ዝፍጽሙ ኣብቲ ውዕል ክብጻሕ ዝተደልየ ሸቶ ወይ ዕላማ ተደምዲሙ ማለት እዩ ምድባት ውዕል ውዕላት ከከም ባህሪኦም ይምደቡ ግሉጽ ውዕል ርዱእ ውዕል ናይ ጽሑፍ ውዕል ከምኡ ድማ ናይ ቃል ውዕል ተባሂሎም ይፈላለዩ ግሉጽ ውዕል ንኣፍልጦን ፍቓድን ተዋዓልቲ መሰረት ዝገበረ ሓደ ብሕጊ ቀያዲ ዝኾነ ስምምዕ ንምምስራት ብንጹርን ዘየሻሙን ኣገባብ ተዛትዮም ሓሳቦም ርእይቶኦምን ትሕዝቶ ውዕልን ብምግላጽ ፈሊጦምን ተረዲኦምን በቓል ወይ ብጽሑፍ ዝፍጸም ስምምዕ እዩ ርዱእ ወይ ኣማት ውዕል ብንጹር ብቓል ኮነ ብጽሑፍ ስምምዕ ከይሃለወ ካብ ርክብን ተግባራትን ሓፈሻዊ ኩነታቶምን ልምዳዊ ኣሰራርሓን ብምዕዛብ ኣብ መንጎኦም ብሕጊ ዝጸንዕ ውዕል ኣሎ ኢልካ ዝድምደም ሕጊ ባዕሉ ኣፍልጦ ዝህቦ እዩ ንኣብነት ኣቶ እድሪስ ኣብ ሓደ ቤት ምግቢ ኣትዩ ኮፍ ምስ በለ ዋና ትካል ድሌትን ፍቓድን ዓሚል ከይሓተተ መግቢ ቀሪብሉ ኣቶ እድሪስ ድማ ነቲ ዝተቐረበሉ መግቢ ዝኾነ ዕቃቢ ከየስምዐ ይበልዕ ኣብዚ ኣቶ እድሪስ ንወናኒ ቤት መግቢ ከይኣዘዝኩ ስለ ዘምጻእኻለይ ኣብ መንጎና ስምምዕ ስለ ዘየለ ዋጋ ናይቲ መግቢ ንኽኸፍል ብሕጊ ኣይግደድን እየ ክብሎ ኣይኽእልን ናይ ቃልን ጽሑፍን ውዕላት ውዕል ኣብ መንጎ ተዋዓልቲ ከከም ኣድላይነቱን ክብደቱን በቓል ወይ ብጽሑፍ ክፍጸም ይከኣል እዩ መብዛሕትኡ እዋን ኣብ መዓልታዊ ህይወትና ዝውቱር ዝኾነ ቀለልቲ ውዕላት ውሕድ ዋጋ ዘለዎ ኣብ መንጎ ተዋዓልቲ በቓል ጥራሕ ዝፍጸም እዩ ሳዕቤኑ ድማ መብዛሕትኡ ግዜ ብመርትዖ ስለ ዘይስነ ንህላዊ ውዕል ንምርግጋጽ ኣጸጋሚ ክኸውን ይኽእል ናይ ጽሑፍ ውዕል ተዋዓልቲ ብፍቓዶም ብንጹር ቅኒትን ስኒትን ብሓሳቦም ምስ ተረዳድኡ ነቲ ትሕዝቶ ውዕል ምስ መሰልን ግዴታን ማለት ሳምዕ ወይ ምስክር ብጽሑፍ ዝተሰነደ ምስ ዝኸውን እዩ ምጉት ምስ ዝለዓል ድማ ህላዊ መርትዖ በቐሊሉ ነቲ ሰነድ ውዕል ብምቕራብ ክረጋገጽ ይኽእል ብቑዕን ዘይብቑዕን ውዕል ብቑዕ ውዕል ነቶም ኣብ ሕጊ ዝሰፈሩ መትከላትን መምዘኒታትን ብዘይገለ ጉድለት ኣማሊኡ ዝተፈጸመን ንተዋዓልቲ ኣብ መንጎኦም ቀያዲ ሕጊ ኮይኑ ዘገልግሎም ውሑስን ጽኑዕን ዝኾነ ስምምዕ እዩ ዘይብቑዕ ውዕል ዝበሃል ድማ ነቶም ንድሌትን ፍቓድን ተዋዓልቲ መሰረት ዘይገበረን ንመትከላትን መምዘኒታትን ሕጊ ዘየማልአን ጉድለት ዘለዎ ውዕል እዩ ዘይብቑዕ ውዕል ንህላውነት ሕጊ ፈጺሙ ኣፍልጦ ዘሂብ ብመሰረቱ ፍሩስ ዝኾነን ብሕጊ ዘይጸንዕን እዩ ብተወሳኺ ኣብ ምውዓል ገለ ጉድለት ወይ ጌጋ ምፍርራሕ ወይ ምትላል ዘለዎን ብምርጫ ናይቲ ዝተበደለ ወገን ክፈርስ ስለ ዝተደልየ ፍሩስ ዝኸውን ውዕል እውን ምስ ዘይብቑዕ ውዕል እዩ ዝምደብ ንኣብነት ኣቶ በርሀ ንኣቶ ዓብደላ ኣብ ገዛ ወይዘሮ ህይወት ኣትዩ ንኽሰርቕ እሞ ኣምሳይኡ ድማ 50 ናቕፋ ንኽኸፍሎ እንተተሰማሚዑ ስምምዖም ሕጋዊ ይኮነን ዕላማ ናይ ዝውዕል ዘይሕጋዊ ስለ ዝኾነ ድማ በዚ ውዕል መሰረት ብምግባር ኣቶ ዓብደላ ንኣቶ በርሀ 50 ናቕፋ ንኽኸፍሎ ኣብ ቤት ፍርዲ ንኽኸሶ ሕጊ መሰላ ይህቦን እዩ ብዘይካዚ ዝተኸታተልናዮ ኣመዳድባ ውዕላት ውዕል ቀሊልን ብፍሉይ ሕጊ ዝጠልቦ ቅጥዒ ዝፍጸምን በይናውን ክልተ ወገናውን ተባሂሉ እውን ይምደብ እዩ ምምስራት ውዕል ኣብ ምፍጻም ውዕል ድሌት ቁርብነትን ምውሃድ ሓሳብን ናይ ተዋዓልቲ ክህሉ መሰረታውን ኣገዳስን እዩ ኣብ ሕጊ ውዕል ሓደ ብቑዕን ቀያድን ስምምዕ ውዕል ምህላው ንምርግጋጽ እዞም ዝስዕቡ ኣገደስቲ ነጥብታት ክህሉ ኣለዎም ገደብ ግዜን ምቕባል ውዕልን ብሕጊ ዝተቐየደ ዝምድና ንምፍጣር ጋቦ ብቕዓት ዘለዎም ክኾኑ ስምምዕ ብሓቀኛ ድሌት ዝተበጽሐ ክኸውን ኣለዎም ውዕል ብፍሉይ ሕጊ ዝእዝዞ ቅጥዒ ዝተዳለወ ክኸውን ይግባእ እቲ ውዕል ሕጋዊ ዕላማ ዘለዎ ክኸውን ኣለዎም
ኣብ መወዳእታ ድማ ትውዕል ብዓቕሚ ደቂ ሰብ ክፍጸም ዝኽእል ማለት ተተግባሪ ክኸውን ኣለዎ እዚ ኣብ ላዕሊ ዝተጠቕሰ ኣገዳሲ ነጥብታት ኣብ ምምስራት ክልተ ኣውዕል ግድን ክህሉ ኣለዎ ካብዞም ነጥብታት ሓደ ወይ ካብኡ ንላዕሊ ምስ ዝጐድል ድማ እቲ ዝተበጽሐ ውዕል ክፈርስ ይኽእል በዚ ድማ ፍሩስን ሕጋውነት ዝጐደሎን ብምዃኑ ካብ መሰረቱ ከም ዘይነበረ ክሕሰብ ይኽእል ኣብ ኣመሰራርታዊ ውዕል ዝርአ ጸገማት ሓደ ንዘይንቀሳቐስ ንብረት ዝምልከት ውዕላት ኣብ ዝፍጸመሉ እዋን እቲ ውዕል ኣብ ቅድሚ ሕጊ ተቐባልነት ንኽህልዎ ክማላእ ዝግብኦ ቅጥዕታት ኣሎ ንዘይንቀሳቐስ ንብረት ዝምልከት ውዕላት ከም ናይ ዋንነት ናይ ተጠቃምነት ናይ ትሕጃ ምምቃል ንብረት ከምኡውን ንዘይንቀሳቐስ ንብረት ዝምልከት ዕርቂ ብጽሑፍ ክኸውን ከም ዘሎ ብሕጊ ተደንጊጉ ንረኽቦ ብተወሳኺ ድማ እዚ ውዕላት እዚ ኣብ ቤት ፍርዲ ወይ ኖታዮ ክምዝገብ ከም ዘሎ ሕጊ ደንጊጉዎ ኣሎ ምዚ ብዝተኣሳሰር ሓደ ካብቲ ኣብ ግብሪ ዝርአ ጸገማት ንመሸጣ ናይ ገዛ ወይ ህንጻታት ዝኣመሰለ ናይ ዘይንቀሳቐስ ንብረት ዝምልከት ውዕላት እዮም ተዋዓልቲ ንዘይንቀሳቐስ ንብረት ዝምልከት ውዕል መሸጣ ዋላ እኳ ብጽሑፍ እንተፈጸምዎ ነቲ ውዕል ከመዝግብዎ ኣይረኣዩን ከምዚ ዓይነት ውዕላት ብቤት ጽሕፈት ኖታዮ ምስ ዘይምዝገብ ከም ንድፊ ውዕል ዝርአን ጠንቂ ኣብ መጻኢ ክለዓል ናይ ዝኽእል ዝተፈላለየ ክርክራትን ክኸውን ይኽእል እዮም ንኣብነት ተዋዓልቲ ውዕል መሸጣ ብጽሑፍ ምስ ፈጸሙ ድሕሪ ኣብ ዝሓትሉ እዋን እቲ ውዕል ሕጊ ብዝእዝዞ ቅጥዕ መሰረት እንተዘይተመዝጊቡ እቲ ውዕል ሙሉእ ብምሉእ ስለ ዘይተፈጸመ ጠንቂ ምፍራስ ናይቲ ውዕል ክኸውን ይኽእል እዮም ከም ሳዕቤኑ ድማ ኣብ ልዕሊ ተዋዓልቲ ወይ ኣብቲ ዘይንቀሳቐስ ንብረት ረብሓ ዘለዎ ወይ ኣለና ዝብሉ ወገናት ዘይተደለየ ማሕበራዊ ጸገምን ቁጠባዊ ክሳራን ከስዕብ ይኽእል እዮም ስለዚ ተዋዓልቲ ወገናት ውዕል ኣብ ዝምስርትሉ እዋን እቲ ውዕል ኣብ ቅድሚ ሕጊ ጽኑዕን ተፈጻምነትን ዘለዎ ክኸውንን ንዕኡ ዝምልከት ቅጥዕታት ኣለዎ ድዩ የብሉን ኣቐዲሞም ክፈልጡን ነቲ ቅጥዒ ከማልኡን ክፈልጥዎ ዘለዎም ኣገዳሲ ረቑሕ እዩ እምባርከስ ዝኸበርኩምን ዝኸበርክንን ሰማዕትና ኣብ ሕጊ ኣብ መሰራርታዊ ውዕላት ኣተኪርና ንሕጂ ከነቕርበልኩም ጽንሓን ትሕዝቶ ኣብዚ ዛዚምና ኣለና መቐጸልቱ ከምሎም ተኸታተሉ በዚ ኸዓ ናይ ሎም መደብ ሕጊ ንስኒትን ዕቤትን ኣብዚ ንዛዝም ኣለና ሰላም